الرأي زخبركن زخبركم كلهم إرتراوان أحاتي أحواتي نعش دقي كلهم بحبر سلام تايب تحكم لومي كابتي زحلفة جزية قرب بهلي بزبالة بزعبا زي زخي زلو كنتات ناي إرتران إثيوبيان نيشتاي تنكف كابل كفتيني مهنياتو زي جزية زي تي ناي إثيوبيا إشل مرح زلو نوبل شلمات كوست زشاوا شبود زلو كتير سلاز خودي مس كم زي عينت نا إثيوبيا زلو كونتات دما نتي كونتات نا هاجرنا بخميج الونا نشتيتن كفابيلا حلف سلاز زلو بخمو قريبكم على لهم أبتي نا يسمح كو قبرو مدي بزلو خطوين جن بزعبا قدي تاريخي وات نا كلتي حتر حتر زولي تاريخي وات نا سو عبد الله أدمن نا برهان أفرون كز كزارب فتني سو عبد الله آدم ودي سنحيت نسعاد تاي كوينو كابتن قداموت اب هزبو حيلتات تسلفو أربعة دك منسا حدا هاو آتوميو إذن سبزين تا عين التاريخ نيروو نيشتاي من إسايو أكتقي أنا تسلو فولز نور كوكزي كاب إسران تحتي عدم خمز نورا فلت بزعب جيقننات ناتو نيشتاي كزارب كفتني كالاي بزعبا برهانا أفرو منيو ኣብዚ ሓለፈ ግዜ ተኽላኺዳነ ካብ ካናዳ ሓደ ካብቶም ምስ በዓል ብርሃን ኣፍሮ ኣብ ስቅያት ዘሕለፈ ኣብቲ ሓላሶራ ማለት እዩ እቲ ዘሕልፍዎ ስቅያት ገሊጹ ኣሎ ኣነ ብዛዕባ ብርሃን ኣፍሮ ዝያዳ ቅርበት ስለ ዝነበረኒ ብዛዕባ ብርሃን ኣፍሮ እውን ክሳብታ ናይ ዕለት መስዋእቱ ብሓንሳእ ስለ ዝነበርና ክዛርብ ክፍትን እየ ማለት እዩ ምዚ ኣተኣሳሲረ ክብሎ ዝደሊ ግን እዚ ታሪክ እዚ ሕጂ ንዛረቦ ዘለና ስማح ታሪክ ታሪክ ስለ ዝኾነ እቲ ግዜ ከዓ ይኸይድ ስለ ዘሎ ኩልኩም ከተስተውሉ ክትክእሉ ኣለኩም ሕጂ ኣብዚ ዝዛረቦ ዘለኩ ታሪክ ኩሉ ሰብ ነናቱ መግለፂ ንዝተፈላለየ ፍፃሜታት ዝተፈላለየ ኣመላኻኽታ ክህልዎ ከም ዝኽእል ሓደ ኣብ ግምት ክነእቱ ኣለና ምክንያቱ ንሓንቲ ፍፃሜ ክልተ ሰባት በበይኖም ገይሮም ክገልፅዋ ክእሉ እዮም ግን ታ ፍፃሜ ተፈፂመ እያ ተቀንዲ ዘገድስ ታ ፍፃሜ ተፈፂመ እያ ኣብ ሓንቲ ነጥቢ ዝሰማምዑ እመ ታ ፍፃሜ ከም ዝተፈፀመት እቲ ኣፋፃጥማ ናይቲ ጉዳይ ግን ነናቶም ኣገላልፃ ክህልዎም ክእል እዩ ነታ ፍፃሜ በብመልክዑ ገይሮም ክብልፅ ክእሉ እዮም እቲ ዳሕርዋይ ተመራማራይ ድማ ነዚ ክልቲኡ ኣማዛዚኑ ከመይ ገይሩ የቅርቦ ናቱ ኣቀራርባ ክህልዎ ክእል እዩ ሓደ ኣምር ግን ይርዳእ እዩ ካብ ክልቲኦም ስለዚ እዚ ኮይኑ ኣብዚ ዝሓለፈ ክህቦ ዝቀነኹ ብፍላይ ብዛዕባ ናይ ኢሳያስ ወዲ ፊላንሳ ኢሳያስ ወዲ ፊላንሳ ፈቲና ፀሊእና ፊልድ ማርሻል እዩ ፊልድ ማርሻል እዩ ፈቲና ፀሊእና እዚ ኣነ ኢለየ ዘኮንኩ ፅባሕ እውን ብግብሪ እቲ ዶኩሜንታት ናይ ኢሳያስ ወዲ ፊላንሳ ምስ ወፀ ክትኣምኑ ኢኹም ምክንያቱ ኣነ ብዛዕባ ኢሳያስ ወዲ ፊላንሳ ሓንቲ ካብ ሚኢት የገሊፀ ዘለኹ ናይ ኢሳያስ ወዲ ፊላንሳ ብኣይ ተገሊፁ ዝውዳእ ኣይኮነን ሓንቲ ካብ ሚኢት የገሊፀ ዘለኹ እዚ ሓንቲ ካብ ሚኢቲ ግን ጀነራል ተብሎ ከም ዝኮነት ከማ ይርድአኩም ኣለኹ ሙሉእ ፊልድ ጀነራል ከም ዝኮነ ስለዚ ሃይለ ተኪአ ዝበሃል ሓደ ወይጦ ኣብቲ ዝፅሕፈለይ ዘሎ ፅሑፍ እንታይ እዩ ዝብል ሕጂ ተትገድፎ መሓሸ ዛንታ ገለመልታት እዩ ዝብል መጀመርያ ወጦ ናይ ፖለቲካ ኣመንዝራ ሃይለ ተኪአ ዘይናትካ ፅሑፍ ካልኦት ብስም ካልኦት ጌርካ ዘይናትካ ፅሑፍ ክትሰደለይ ምፍታንካ እዚ እቲ ትገብሮ ዘለካ ኣመንዝራነት ንሱ እዩ ዘርኢ ናይ ፖለቲካ ኣመንዝራነት እዩ ምክንያቱ እዮብ ባህታ ጎጀላዶ ገለመልታት ክለዝብ ብስም ናቱ ጌርካ ናትካ ንስኻ ባዕልካ ብስም ናቱ ጌርካ ፅሑፍ ክትውፅ ፈቲንካ ንስኻ ነዳይ ምዃንካ ጥራይካ ተርኢ ምክንያቱ ትዛረብቲ ኮይንካ ናትካ ምፅእ ክትገልፅ መስልካ እዩ ታሪክ ክትገልፅ እንድሕር ክትገልፅ ዘይትኽእል ኮይንካ ግን ብናይ ካልኦት ጌርካ ዘይናትካ ናይ ካልኦት ክተእቱ ገበን ይኸማ ምክንያቱ እስኻ ናይ ካልኦት ክሽቅጥ መሰል የብልካን ናትካ ጌርካ ክሽቅጥ ዘለካ ወይ ካብ ገለ ዝሰምዕኮ ኣነ ኢልካ ክትዛረብ ክትፍትን ኣለካ እምበር ናይ ካልእ ሰብ ኮይንካ ክትቀርበኒ ኢልካ ኣይትፈትን እዚ ኣመንዝራነት እዚ ኣፀቢቀ ፈልጦ የ ፈሊጠ የ ከዓ ፖስት ገይረ ዮ ኩሎም ሰብ ከንብቦ ክፈልጥዎ ትዛረብቲ ኮይንካ ግን ምሳይ ቀጥታ ክትዛረብ ትኽእል ኢካ ድሓር ኣብዚ ከይመለስኮ ክሓልፍ ዘይደሊ ሓደ ነገር እንድሕር ኣሎ ኣብ ታሪክ ክትዛረብ ከለካ
ሓደ ሓይሊ ተደምሲሱ ንድሕሪ ክትብሎ ኮይንካ ናይ ምውጋዕ ዓቕሚ የብሉን ማለት እዩ። ተደምሲሱ ማለት ጨርሹ ድምፂ ማፁ ጠፊ እዩ ማለት ኣይኮነን። ኦኬ ከምዚ ዓይንኻ ርአ እንተ ኢሎም ካስ ዓይንኻ ክትርኢ ኮንካ ከድካብ ምስትያት ዓይንኻ ክትርኢ ኮንካ ኣስተብህል ማለት እዩ። ስለዚ እቲ ኤድዮምስ እቲ ብሂላት ክትክትርድዎ ክትክእሉ ኣለኩም። ርእሲ የብሉን ድሕሪ ኢለዮ ርእሲ ዘይብሉ ሰብ የለን ዓሻ እዩ ማለት እዩ። ስለዚ ከምኡ ጌርካ ክትርድኦ ፈትን ክስታይ ድሓር እቲ ብደብዓት ዝወፈረ ተደምሲሱ ክንብል ከለና ጭራሽ ሚእቲ ካብ ሚእቲ ተደምሲሱ ማለት ኣይኮነን። እንታይ ደኣ እቲ ሓይሊ ከም ሓይሊ መጠን ነበረ ነበረ ኮይኑ ክቕፅል ዘይክእል ዓቕሙ ናይ ምውጋእ ዓቕሙ ዜሮ ወቂዑ ኢና ንብል ዘለና ክትርዳእኩም ናይ ኩናት ዓዲ ያቆብ ብብዝሒ ታንክታት ክሳብ 200 ኣሰሊፉ ክብል ከለኹ እቲ ግንባር ካብ እምባደርሆ ክሳብ መቐር ከዓን ሰብ እዩ ነይሩ። ስለዚ ኣብዚ ግንባር እዚ እቲ ፃዕቂ ናይ ታንክታት በቲ ጎላጎል ዓዲ ያቆብ ኣብቲ ፃዕቂ ታንክታት ዝነበረሉ ግዜ ድማ ብዙሓት ተጋደልቲ ኣብ ጎዳጉዶም ከሎ ተሃሪሞም ተረጊፆም እዮም ብታንኪ። ስለዚ ቀሊል ነገር ከይመስለኩም እዚእቶም ዝወዓሉ ክዛረቡ ከለዉ ፅቡቅ እዩ። እቶም ከም በዓል እዚ ሃሱስ ዝዛረብዎ ዘሎ ግን የኽፋ ኣሎም እዩ። ምክንያቱ ክዛረቡ ስለ ዘይክእሉ ብናይ ካልኦት ገይሮም ክዛረቡ ምፍታኖም ናይ ሕፍረት ሕፍረት እዩ። እዚ ብከምዚ ኣነ ዝትንከፍ ከምዘይኮንኩ መጀመርያ ነፍሶ ከፍ ሰብ ክፈልጥ ክኽእል ኣለዎ። ኣነ እቲ ዝመስለኒ ክገልፅ እየ ኩሉ ሰብ ኤርትራዊ ዘበለ ዝወዓለ ይግለፅ ገሊፁ ድማ ነዞም ንኣሽቶ ወለዶታት ንህብቲ ሞት እዩ ታሪክ ሞ ኣነ ሓንቲ ካብ ሚእቲ እንድሕር ገሊፀ ሓደ ካልእ ሓንቲ ካብ ሚእቲ እንድሕር ገሊፁ እቲ ታሪክ ክህብትም እዩ። ብሓደ ሰብ ዝግለፅ ታሪክ ኣይኮነን። ድሓር ወዲ ፊላንሳ ከይጨመተ ከይነፃፀረ ዝጭምት ይክብል ከለኹ ደንቆሮ ድኣ ኮይኑ ምበር ደንቆሮ ድኣ ኮይኑ ምበር ኣብ ሰማንያታት ዳርጋቲ ናይ ተኽሲ ጨመተ ናይ ተኽሲ ልምምዳት ብብዝሒ ኣብ ዝካየደሉ ዝነበረ ኣብ ህዝባዊ ግንባር ብዙሓት ምንእስያት ከየናፃፀሩ ባተሪ ዝወቕዑ ነይሮም እዮም እየ። ስለዚ ሃይለ ተክአ ትበሃል ናይ ፖለቲካ ኣመንዝራ ክነግረካ ዝደሊ ነገር እንድሕርሎ ኣነ ዝገልፆ ዘለኹ ብዛዕባ ህዝባዊ ግንባር ብዛዕባ ዞም ጀጋኑ ሓንቲ ካብ ሚእቲ ክማን ኣይትኸውንን እያ ታሪኮም እዚ ኣይኮነን። ግን እዚ መርዘን እዚ ንእስያስ እዩ። እስኻ ድማ ምስ እስያስ መርዘን ሒዙካ ኣሎ እሱ ጥራይ ክብለካ ዝደሊ እዚ መርዘን እዚ ንእስያስ እዩ። ኣነ እቲ ሓበሬታታት መፀን ኣሎ ካብ ኤርትራ ካብ ውሽጢ ኤርትራ እንታይ ሓበሬታታት ከም ዘሎ ግብረ መልሲ ረክብ እየ። ንዓይ ግዜ ገዲሰኒ ድማ ህዝቢ ኤርትራ እዩ። እዚ ጥራይ ክብለካ ዝደሊ እቲ ሃይለ ተክአ ትበሃል ግዜ ጥፍኤልካ ከማ ንዓኻ ክዛረብ ግን ንእግረ መገደይ ነቶም ካልኦት ክሕብሮም ስለዝደለኩ ጥራይ ሕጂ ውግዕ ኢላ በርዒድ ሚእቲ ካብ ሚእቲ ተደምሲሱ ክበሃል ከሎ መግለፂ ናይ ኢብራሂም ዓፋ እዩ። እዚ መግለፂ እዚ ነቲ ኩናት ዝመርሕ ዝነበረ ኢብራሂም ዓፋ ኣንሳሕብ ዝበሃል ትእዛዝ ምስ መፀአ ብማዕሚደ ፀላኢ ምስ ወፈረ ኣንሳሕብ ዝበሃል ትእዛዝ ምስ መፀአ እቲ ፀላኢ ተደምሲሱ ኣብ ከበባ ኣትዩ ተደምሲሱ ናይ መወደታ ናይ ምቅባፅ ስጉምቲ ክውሰድ ተቀራሪቡ ህጁም ከኣቱ ኩሉ ተጋዳላይ ኣብ ተዳለወሉ ግዜ ኣንሳሕብ ዝበሃል ስለምንታይ ዝብል ኢብራሂም ዓፋ ኣዋጣሪ ሕቶ መፅዎ ኢብራሂም ዓፋ ይድዎ እዚ ውግእ እዚ ሚእቲ ካብ ሚእቲ ብዓወት ናህና ተዛዚሙ እዩ። ፀላኢ ግን ብደጀን መፂና ስለ ዘሎ ተገዲድና ንገድፎ ኣለና እዚ ቦታ እዚ ሚእቲ ካብ ሚእቲ ግን ተዓዊትና ኢና ብምባል እቲ ናይ ምስሓብ ክስታ ብዛዕባ እቲ ሰለስተ ሓሙሽተ ታንክታት ክለ ዝበሃል ኣብኡ ብሰንኪ ናህና ቴክኒካዊ ድኽመት ገዲፍና እየን ዝወፀና እንተዘይኮይኑ ክሳብ 30 ታንክታት ተማሪኸን እየ እዚ እቲ ሓቂ እዩ። ስለዚ ነቲ ንእግረ መገደይ ሰብ ከይዳናገር ክምልሰሉ ስለዝደለኩ ጥራይ እዩ። ብዝኾነ ኣብቲ ናይ ሎሚ ነጥበይ ክመፅአ ድሓር እዚ ንህቦ ዘለና መግለፂ በዓል እስያስ ኹን በዓል ወልደንቅኤል ሃይለ ኹን በዓል ካልኦት ኹን በዓል ወዲ ፍንቅል ኹን በዓል ክልምታት ኩሎም ታሪኮም ክንዛረብ ከለና ናይ ኤርትራ ታሪክ ኢና ንዛረብ ዘለና ኣውራጃ ወገን ግዚ ከላም ፋሪቅ እዩ። ብከምዚ ክትሽቁጡን ክትዓክቱናን ኢልኩም ኣይትፈትኑ። እቶም ጀጋኑ ንሳቶም እዮም እየ እቶም ጀጋኑ ጅግንነት ዝፈፀሙ ንኤርትራ እዮም ጅግንነት ፈፂሞም። ስ ኢልኩም ካልእ ሃለውለው ኣቢልኩም ክትዕንቅፉና ኢልኩም ድሕር ትፍትን ኣለኹም ኣይሰርሕን እዩ። ጅግና ክበሃል እዩ። ንሳቶም እዮም ካዓቶም ፈልሲ ጅግንነት
ክትፈልጥዎም እንድሕሮ ኮይንኩም ፈልሲ ጅግነት ንሳቶም እዮም ፈልሲ ጅግነት ንሳቶም ኢና ክንብል ከለና ግን ኣብ ግዜኡ ሙሉእ ኤርትራዊ ዝስዕቦም ዝነበረ ሕጂ ኣውራጃ ዶገሎ ክተላቃቃላም ፋርቅ እዚ ኣይሰርሕን እዩ እዚ ንገልፆ ዘለና ዝኾነ ናይ ኣውራጅነት ይኹን ናይ ወገንነት ናይ ገለ ስምዒት ይብሉን ሓቂ እዩ ክማጎት ዝደሊ ድማ ክማጎት ትኽእል እዩ ኣይነበሩን ኣይገበሩን ንድሕር ዝበሃል ኮይኑ ድማ ክማጎት ትኽእል እዩ ንሕና ግን ክንቅፅል ኢና ክንቅፅል ኢና ምክንያቱ ህዝቢ ኤርትራ ታሪኩ ክፈለጥ መጣል እቶም ስቕ ኢልኩም ዘለኹም በዚ ኣጋጣሚ ምንታይ መልእኽቲ ከመሓላልፍልኩም ደሊ እቶም ስቕ ኢልኩም ዘለኹም ታሪክ ክለፁ ምክንያቱ ኣነ ዝገልፆ ዘለኹ ሓንቲ ከምኢቲ ከማና ይትኸውን እያ እዞም ሰባት እዚኣቶም ብከምኡ ኣይኮኑ ዝግለፁ ኣነ ግን ብኣካል ስለዝፈልጦ ዕድለኛ ኣይኮኣነ ምናልባት ሕጂ እቶም ስድራ ቤት ናይ እዚኣቶም ኣነ ክዕልል ከለኹ ክዛረብ ክዕልል ከለኹ ይቆንኡ ኮኑ ምክንያቱ ኣነ ምስኣቶም ስለዝነበርኩ ወልደንቅኤል ሃይለ ክብል ከለኹ ኣነ ምስ ወልደንቅኤል ሃይለ ኣብ መስርዑ ተሰሊፈ ምስኡ ክዕልል ከለኹ ክፃወት ከለኹ ይቆንኡ ኮኑ ምክንያቱ ስለዘይፈልጥዎ ንሕዋቶም ስለዘይፈልጡ ኣቀዲሞም ስለዝወፁ ብዛዕባ ተወልደ እዮም ክዛረብ ስለዚ ቁርብ ኣነ ዕድለኛ እየ ምስኣቶም ንዓኣቶም ብኣካል ምፍላጠ ዕድለኛ እየ ንባዓል ወዲ ፊላንሳ ብኣካል ምፍላጠይ ምስኦም ምንባረይ ምስኦም ፅዋተይ ምስኦም ብሓባር ኮይነ ኩናት ምክያደይ ኩሉ ነገር ብሓባር ኮይነ ምጓዓዘይ የኩርዓኒ እዩ ዕድለኛ ምኳነ እዩ ድማ ይኣምን ምክንያቱ ኣነ ብኣካል ርእዮም እየ ዝዛረብ ዘለኹ ስለዚ ንገለገለ ክምልስ ኢለ ይኮንኩን ይቅረታ ምክንያቱ ኣብቲ ታሪክ ክገልፅ ከለኹ ኣብዚ መልስታት ክኣቱ ስለዘይዘለኹ ንግረ መገደይ ምዚ ናይ ኢትዮጵያ ተኣሳሲሩ ክዛረበሉ ስለዘለኹ እምበር ሚዛን ዝህቦም ሰባት ከም ዘይኮኑ ክትፈልጡ ኣለኩም ክዛረበኒ ዝደሊ ክዛረበኒ ክእል እዩ ክእርመኒ ዝደሊ ክእርመኒ ክእል እዩ ግን ታሪክ ትፈልጡ እንድሕር ኮንኩም ታሪክኩም ግለፁ ግለፁ እቲ ታሪክ እሞ ሰብ ኣማዛዚን እንዳሉ ነቲ ሓቂ ባዕሉ ዝውስኖ ስለዚ ብዙሕ ነገራት ከም ዘጉድል ኮርዳእኒ እዩ ድሕሪ ክስታይ ምስሊ ምዃኑ ገለመልታት እዚ ዘይገለፅኮ ዝብሎ ክማን ኣለኒኮ ስለዚ ናብቲ ቀንዲ መምፅአ ናይ ለምዓንቲ ክኣቱ ብዛዕባ እዚ ህሉ ኩነታት ኣብ ኢትዮጵያ ንኤርትራ ከዓ ንዓና ንኤርትራውያን ከዓ ይፀልወና ስለዝኮኩ ኣሕፅር ኣቢለ ክዛረብ ክፍትን እየ ምክንያቱ ኣብ 2018 ማለት እዩ እቲ ዘይቅዱስ ኪዳን ኣብ መንጎ ኣብን እስያስን ኣብ መንጎ ኤርትራን ኢትዮጵያን ዘይኮነስ ኣብ መንጎ ኣብን እስያስን ዝተገብረ እስያስ ክሕደት ሃገር ዝፈፀመሉ ሙሉእ ውክልና ስልጣን ሙሉእ ምርሓና ኢሉ ሙሉእ ንኤርትራ ኣሕሊፉ ክህብ ዝፈተነሉ ናይ ክልተ ውልቀ ሰባት ዝምድና ከመይ ቀፂሉ ማዕቢሉ ዶ በቲ ዝሓሰብዎ እስያስ ንኣብ ሂብዎ ዶቲ ስልጣን ሂብዎ ዶቲ ኤርትራ ገለመንታት ዝብል ቁርብ ክንሪኦ ክንፍትን ኢና ማለት እዩ እዚ እስያስ ከምኡ ምግባሩ እቲ ዝገብርዎ ዝነበሩ ዳንኬራ ንህዝቢ ኣገዲድካ ኣኼባታት ጎደናታት ሰልፊ ምውፃእን ካልእን ህዝቢ ኢትዮጵያ ድማ ሓቂ መሲልዎ ኣብ ጎደናታት ወፂኡ ዝዕንድሮ ዝነበረ ሎሚ የለን እስያስ ኣዲስ ኣበባ እንተዝመፅእ ሎሚ ዝቕበሎ የለን ምክንያቱ ህዝቢ ኤርትራ ስለዘየሳተፈ ዓሻ ኣይኮነት ህዝቢ ሓደ ውልቀ ሰብ እሞ ዲክታተር ድላይ ዝገብር ሰብ ዝቐትል ዝኣስር ዓመፀኛ ዝኮነ ሰብሲ ንበይኑ ዝገብሮ ድልት ናይ ህዝቢ ኤርትራ ዘይተሓወሶ ፅባሕ ህዝቢ ኤርትራ ምስተላዕለ ይፈልጥዎ እዩ ህዝቢ ኢትዮጵያ ህዝቢ ኢትዮጵያ ከዓ ድልት ናይ ህዝቢ ኤርትራ ዘይብሉ ከምዘይሰርሕ ፈልጥዮም እዩ ስለዚ ናይ ክልተ ውልቀ ሰባት ዝነበረ ዝምድና ከምቲ ዝደለ ከይዱ ዶ ንዝብል ሕቶ ኣብ ኤርትራውያን ዘይዕግበት ፈጢሩ ብፍላይ እቶም ተቃወምቲ ዝበሃሉ ዓው ኢሎም ዝዛረቡ ኣብ ደገ ካብ መጀመር እዩ ዝዛረቡ ነሮም እዮም ኣቃሊሖም እዮም እዚ እስያስ ዝገብሮ ዘሎ ድማ ንህዝቢ ኤርትራ ከምዘይውክል ኩሉ እቲ ኤርትራዊ ተቃላሳይ ዝበሃል ኣቃሊሕዎ እዩ ኣብ ደገ ኣብ ውሽጢ ኤርትራ ብጋህዲ ከተቃልሖ ስለዘይትኽእል እንተዘይኮይኑ እዚ ተቃውሞታት ኣሎ ኣብ ውሽጢ ኤርትራ እዚ ተቃውሞታት ድማ ንእስያስ ፀሊይዎ እዩ ካብዚ ዝተበገሰ ድማ ገለገለ ብድሕሪኡ ዝሰዕበ ሳዕቤናት ኣሎ እዚ ዝፈሸለ ፈተነ ቅትለት ናይ ስብሓት ኤፍሬም ኣሎ ብተፈላለየ ነገራት ኣሎ ኣብ ውሽጢ ኤርትራ ነዚ ኩነታት ዝፀሊይዎ ሳዕቤናት ዝኸተለ እስያስ በቲ ክኸዶ ደልዩ ዝነበረ ነቶም ኣብ ኢትዮጵያ ስልጣን ሒዞም ዝነበሩ ብምልኦም ክቅንፅሎም ኢሉ
መምርሒ ዝሃቦም በዓልቲ ሃይለማርያም ደሳለኝ ገለመ ንርእሳቶም ሕጂ ዘይዕጎቶም ገልፁ ኣለዉ ቅድም ዝብሎ ዝነበሩ ሕጂ ዝብሎ ዘሎ ነንበይኒ እዩ ጋይም ኦቨር ዝበሎ ናይ ወያነ ጋይም ኦቨር ጋይም ኦቨር ናይ እስያስ ኮይኑ ስለዚ ሓፍሓፍ ተባሂሉ ክንደይ ዳንኬራታት ተገይሩ እስያስ ዩኒቨርስቲስ መራርእዎ ዘይፈልጥ ዩኒቨርስቲ ናይ በዓል ኢትዮጵያ ኸይዱ ክምርቕ ምስ ኣበይ ተሻሪዑ ክስታ ክትገብር ካልእ ክንደይ ርኢና ተገይሩ ዘይፈልጥ ኣብ ኤርትራ እዚ ዕንደራ እዚ ኩሉ ሎሚ ባይታ ዘቢጡ እቲ ዶግ ተኸፊቱ ዶ ከምዚ ገርና ዶ ከምዚ ገርና እንዳበልካ ዝግበር ዝነበረ ዳንኬራታት ሕጂ እቲ ናይ መሬታዊ ዶግ ተዓፂ እዩ እቲ ናይ መወዳእታ ዝገብርዎ ዝነበሩ ብወገን ኡምሓጀር ክምኽፋት ናይ ዶባት ገለመልታት ናይ ህዝቢ ተቃውሞታት ርኢ ተራእይዎ እዩ ተራእይ እዩ ስለዚ ኢትዮጵያውያን ሓደ ነገር ፈሊጦ እዚ ዝግበር ዘሎ ሽርክነት ናይ እስያስን ኣብን ከምዘይሰርሕ እስያስ ንኤርትራ ከምዘይውክላ እዚ እስያስ ዝገብሮ ዘሎ ምስ ኣብ ፅባሕ ንዓቶም ዋጋ ከምትከፍሎም ከምዝኮነ ፈሊጦም እዮም እየ ስለዚ ድሕሪ እዚ ኩሉ ክስታያት ሕጂ ኣብቲ ዝሓለፈ ናይ መወዳእታ ናይ ሕጂ ክንመፅእ ንድሕር ኮይና ኣብቲ ፓርክ ዶ ገለመንታት ኢሉ ናይ በዓል ምኒሊክ ናይ በዓል ገለመንታት ሓወልታት ሰሪሑ ዝገብሮ ዘሎ ህዝቢ ኢትዮጵያ ዋይዋይ ዝብለሉ ዘሎ ብፍላይ ኦሮሞ ኣብቲ ኣኼባ ገለ መራሕ ተዓዲሙ ነይሩ ናይ እስያስ ግን ውክልና ሙሉእ ውክልና ሂቡኒ ክሳብ ከምዚ ደረጃ በፂሕና ገለመንታት ክብል ተዛሪቡ እዚ ክሳብ ክንደይ ሓቂ ንድሕር ክንሪኦ ኮይና እስያስ ንርእሱ ኣብቲ ፅሕፈት የለን ግን በቲ ቅድም ምርሓና ኢዱ ዝሃበ ውክልና ብኡ ክዛረብ ክእል እምበር ዳርጋ ኣብቲ ፅሕፈቱ ዘየለ ኤርትራ ባዕላ ትኸይድ ዘላ ሕጂ ኣብ ከምዚ ዓይነት ኩነታት ውክልና ሂቡኒ ክብል ድሮ ከማን ገለገለ ከም በዓል ብሩኖ ገለ መልስታት ክህቡ ጀሚሮም ነይሮም ማለት እዩ ስለዚ ኣብቲ ኣብይ ዝበሃል ዝዕሸል መንእሰይ ናይ ኖበል ሽልማት ናይ ሰላም ናይ ኖበል ሽልማት ተዋሂቡ ተባሂሉ ጓዓጎሰካ ክበሃል ከሎ መልእኽቲ ካብ እስያስ የለን ስለምንታይ ዝብል ሕቶ ኣሎ ሕጂ ስለዘየለ ድ ዋላ ኣብ ኦፊስ ስለዘየለ ድ ወይስ ባህ ስለዘይበሎ እዚ ዳሕራይ ዝምለስ እዩ ምስ ግዜ ዝረአ እዩ ስለዚ እንታይ ግን ዘርእካ እቲ ዝምድና ናበይ ገፁ ይኸይድ ከም ዘሎ የርእካ ማለት እዩ እዚ ኩሉ ሸበድበድ ኣብ ገዛ ከትካ ቡናት ባዕልካ ቡን መራሒ ሃገር ተባሂልካስ ቡን ከተሳሲ ገለ መልታ እዞም ዕሸላት ኣመንዝራታት ሕጂ ድሒርና ንሪኦ ዘለና ምምፃእ ልኡክ ናይ ሱዳን እዚ ናይ ሱዳን መራሒ ኣብ ኤርትራ ኣትዩ ኣብቲ ዝኣተወሉ ግዜ ድማ ማንኪ ተቐቢልዎ ማንኪ ተቐቢሉ ድማ ኣብቲ ወንበር ናይ እስያስ ኮፍ ኢሉ ኣዘራሪብዎም ማለት እዩ ስለዚ እስያስ ሓንቲ ክንፈልጣ ዘለና ዋላ እቶም ስድሪኡ ዝብልዎ በዓል ላማን የልሓዉ ኖ ናብ ሰዲኡ ኣብ ድቁኡ እንድሕር መፅኻ ከማን ክምገቦ ከለዉ ቅድም ኣብ ናእሽቱ ይቆልዑ ከለዉ ኣብታ ደድኮኦም ነይርዎም ኣብታ ድኳ ናይ እስያስ ንድሕር ኮፍ ኢልካ ክትሕረካ ዩ ዝደሊ ኢሉ ዝገልፆ ኣማንኤል ሓዉ ስለዚ ስለምንታይ ማንኪ ክሳብ ክንዲዚ ኣብቲ ሰደ ናይ እስያስ ደፊራ ክንሪአ ናብ ሕጂ ስለዚ ምስ ከምዚ ኩነታት ከዓ ነቲ ቴንሽን ንምቕያር መግለፂታት ብቴሌቭዥን ኤርትራ ተደጋጋሚ መግለፂታት ክወፅ ጀሚሩ ናይ ዝሓለፈ ግዜ ሲኣይኤ ሞሳድ ከምዚ ገይሮምና ከምዚ ገይሮምና ኣብ ግዜኡ ስለምንታይ ዘይተነግረ እየ ሕጂ ከዓ ቀጠር ከምዚ ተሓስባላ ከምዚ ተሓስባላ ቀጠር እኳ መልሲ ሂቦም ዮም ዘ የለ ነገር ከምዝኮነ ግን ንምንታይ ከደናግሩ እዮም ኣብ ፖለቲካ ኩሉ ግዜ ቴንሽን ንምቅያር ንሓደ ነገር ክጠዊ ዝግበር ናይ ኣመንዝራ ስራሕ ኣሎ ስለዚ ናይ ዓቕሊ ፅበት እዩ ዝኩሉ ዝግበር ዘሎ ንህዝቢ ኤርትራ ህዝቢ ኤርትራ ናይ ቀጠር ክሰማዕ ይደሊ ናይ ሞሳድ ሲኣይኤ ክሰማዕ ይደሊ ህዝቢ ኤርትራ ሎሚ ራህዋ ይደሊ ኣሎ እቲ ናይ መወዳእታ ጥርዚ ናይ ጭቆና በፂሕዎ እዩ ስለዚ ከተዕሽዎ ኢልካ ክትሓስብ ሎሚ ኣይሰምዓካን እዩ ህዝቢ ኤርትራ ምክንያቱ ዝሓልፎ ዘሎ ስቅያት ንሱ እዩ ዝፈልጦ ካብዚ ስቅያት ዘጋላገሎ ጥራይ እዩ ዝደሊ ማለት እዩ ስለዚ እዚ ኮይኑ እቲ ኣብ ውሽጢ ኤርትራ ዝረአ ዘሎ እቲ ብከምዚ ዓይነት መገዲ ድማ ስለምንታይ ነዚ ከምዚታት ዝገብር ዘሎ እቲ ኣብ ውሽጢ ኤርትራ ዘሎ ተቃውሞታት እንዳዓበየ ይመፅእ ስለ ዘሎ ሕታታት ናይ ኤርትራውያን እንዳዓበየ ይመፅእ ስለ ዘሎ ናይ መወዳእታ ድማ ክቃበፅ ስለ ዝኮነ ምክንያቱ ዕላማ ዘይብሉ
علامة زلو موتو سلو زلو نت علامة زيبل كو كحفوه خمس خون رد سلو زخوني بوغن إثيبيا نحر خندي أخوينا لومي ولا توم مهرات إثيبيا عن كزارو خلو إزي زمتنا نأرتنا إثيبيا ولا حنتي سرحن أي سرحن ترى زي كورس ناكل تسوات زمتنا نيرو نهزب إثيبيا زي تنبرا نهزب إرترا زي تنبرا ناكل تسوات بفل لاي فل لاي كان نهزب إرترا لو زمتنا حقبر تخوينو أبين دحر أسرات فتحوا خال خال لو تخبرت فتن كوين سياس لم تكم زي قبرت التحسات سواتها تعلم ساتهم حجي قال لو تخبري سياس مو تزم دنانا إيرتران كيف أوان كم حاشو إيرتران قرب بالسياسة هجرهم كن كاسا أسيم تزم دنا كم تسي قال زميل التحسات سواتها نيرو كنا يكونن أبي جن أبي حقو دو قال دو دابلة أبتو ما قبرنا أبي حقو وسيدو أبي حقو وزيت قبيرو بلو قال دابلة متشس سياس كيف أو مخانو ينقرم نيرو هجون مقالة خيلو كزاور دسيز بلو صليلو قد ملتات بلالو زو تصلي اللي إتيبقاو يلن مهنياتوس صلوت كتقبر تخين كاسي نحادة زتتقامي خاص صلوت تقبر اللي نبر نحادة ديابلوس صلوت هاي تقبر اللي نخام خنياتو ألرجي واخلو ينتسا جيت صلوت سي أي وكي أي وكي عني مهنيات ألرجي سكبر سلازن نحادة ديابلوس صلوت هاي تقبر اللي نخانو سلازي إزي ناي إسياس بودايات أب بوليتيكا بودايات إتيبيا فشيدي إزي game over تبتبري game over حجي أب دوشتي شدشتور حبزو حنا قرات كنت إسلاز قرنا أوش شدشتور حي نري أنا قرات بوزح الله سلازي نتاي تسعبيانا تكمت سيو نسو نوعيانا دي game over زبنير game over كون دي نوعيانا زبن ببعينا تغستات كنري إينا حجي أوش تزن حموش تشدشتور حي እቶም ኣብ ኤርትራ ዝነበሩ ተቃምቱ ውድባት ገለ ዝበሃሉ ኣብ ኢትዮጵያ ከይዶም እንታይ ገይሮም ኣብ ኤርትራ ሲ ብሓይሊ እዮም ተጠሚሮም ነይሮም ክጥመሩ ኣለኩም ገለ መልታት ኢሉ ኢሳያስ ይጠሚርዎ ኢትዮጵያ ከይድ ምስ በሉ ግን ፋሕፋሕ ኢሎም እዮም ንናቶም ፓርቲ ናቶም ውድባት እዮም ዝንቀሳቀሱ ዘለዉ ስለዚ እዚ ናታቶም በበይንካ ኮይንካ ምንቅስቃስ ንሪኢ ኣለና ሕጂ እቶም ገሊኦም ምስተን ዝነበራ ፓርቲታት ኣብ ውሽጢ ኢትዮጵያ ገለመልታት ክተሓናፈፁ ከብሉ ገለመልታት ንርኢ ኣለና ውፅኢቱ እንታይ ክኸውን እዩ ኣብዚ ከይድ ዘሎ ምርጫ ክንርኢና ማለት እዩ ሕጂ ንኣብነት እቶም ግንቦት ሸውዓተ ዝበሃሉ ኣርበኞች ግንቦት ሸውዓተ ዝበሃሉ ምስ በዓል ሰማያዊ መድረክ ምስ በዓል መድረክ ምስ በዓል ሰማያዊ ፓርቲ ገለመልታት ሓድነት ገይሮም ኣለው እቶም ናይ ኦሮሞ ምስ ናይ ዓርጋምቤላ ምስ ናይ ንሪኢ ኣለና በብ ዓይነቱ ውዳቤታት ትገብሩ ኣለው ነዚ ዝከይድ ምርጫ ድሕሪ ሽዱሽተ ወርሒ እንታይ ከምዝኸውን ክንርኢ ኢና ማለት እዩ እቲ ውፅኢቱ እንታይ ከም ዝኸውን ግን ክንርአና እቶም ደሚሒት ዝበሃሉ ግን ወላ ሕጂ ከም ክስታይከማን እሳቶም እዮም ዝዓበየ ሓይሊ ነይሮም ኣብቲ ተቃውሞ ናይ ኣንፃር ኢትዮጵያ ኣብ ኤርትራ ኮይኖም እሳቶም ግን ድምፆም ከማን ሃሲስ እዩ ኣይስማዕን እዩ ስለዚ ብከምዚ ዓይነት መገዲ ንሪኦ ኣለና ኣብ ፖለቲካ ጉዳያት ናይ ኢትዮጵያ እቶም ካብ ኤርትራ ዝኸዱ እቲ ተርኦም ኣብ ሓደ ክመፁ ኣይከኣሉን ወይ ተገዲዶም ኣብ ኤርትራ ብኢስያስ ሲያስ ድማ ንህዝቢ ኢትዮጵያ ብትንትን ክእትወሎም ኢሉ ይሰርሕ ከምዝነበረ ዘረጋግፅ ብዙሕ ነገራት እንዳተረኣየ ይመፅእ ኣሎ ማለት እዩ ልዕሊ ኩሉ ዘገድሰና ግን እዚ ፍሽለት ናይ ኣብን ናይ እስያስን እቲ ኣውራ ዘገድሰና እቲ ሙቓም ሓይሊ ባሕሪ ኣብ ጅቡቲ እዩ ምክንያቱ እስያስ ንኤርትራ ኣሕሊፉ ሂብዋ ነይሩ እዩ ዕመር ጉሌ ናይ ጅቡቲ ኣብ ዓሰብ ኣባፅዕ ክቆም ከም ዝኾነ ኣባፅዕ ክቆም ከም ዝኾነ ሓይሊ ባሕሪ ኢትዮጵያ ነጊሩ ነይሩ እዩ ኣብ ጅቡቲ ከምዘይቀውም ምክንያቱ ውዱ እዩ ነይሩ ፈረንሳ ከተሰልጥነሎም እቲ ኩሉ ሓይሊ ባሕሪ ናይ ኢትዮጵያ ኣባፅዒ ተሓሲቡ ነይሩ ሕጂ ግን መኪኑ ተሪፉ እዩ መኪኑ ተሪፉ ሲ ሕጂ ኣብታ ጅቡቲ ብፈረንሳ ዝቆፃጠርዋ ጅቡቲ ኣብኣ እያ ሕጂ እቲ ሓይሊ ባሕሪ ክቀውም ዝበሃል ዘሎ ገና እቲ ማእከላይ ቤት ፅሕፈቶም ኣይተፈልጠን ዘሎ ኣበይ ክኸውን ከም ዝኮነ ግን ባህር ዳር ተባሂሉ እዩ ዝግለፅ ዘሎ እቲ ቅድም ተሓሲቡ ዝነበረ ግን ባፅዕ ደንጎሎ ገለመልታት ክልእ መኪኑ ተሪፉ እዩ እዚ ከዓ እንታይ ዘርእየና ዘሎ ኣብ ውሽጢ ኤርትራ እቲ ዓቕሚ ናይ እስያስ እንዳተዳኸመ ይመፅእ ከም ዘሎ እቲ ናይ ኢትዮጵያውያን ድማ ተስፋ ምቁራፅ ኣብ ኤርትራን የርእየና ኣሎ ማለት እዩ ሕጂ ምስ ከምዚ እንድሕሪ ክንሪኦ ኮይና እቶም ኢትዮጵያውያን ትማሊ ኣብ ኤርትራ ጎቢጦም ብሓይሊ ዝዕምፅፁ ዝነበሩ ሎሚ ብበብ ዓይነት ጎስጓሳት እዮም ክገብሩ ዝፍትኑ ዘለዉ ምክንያቱ ኣብይ ዝገብሮ ዝነበረ ጎስጓስ ንርኢ ኮይና ኤርትራውያን ኢትዮጵያውያን ተዋሊዶም እዮም መን ከዘይተወልደ ከምዚ ኮይ እንዳበሉ ዝገብሮ ዝነበሩ ጎስጓሳት በዓል መስኑ ወልደማርያም በዓል ኣብይ ገለመልታት ሕጂ
እዞም ወታደራት ናይ ደርጊ ንሕና እውን ንዕኡ ኮይና ንቃለስ ነርና ሓንቲ ሓደ ህዝቢ ኮይና እቲ ዝነበረ ኩናት ናይ ሓድሕድ ኩናት እምበር ናይ መግዛእቲ ኩናት ኣይኮነን እንዳበሉ መግለፂታት ክህቡ እቲ እሳቶም ዝገብርዎ ዝነበሩ ወይ እቶም ካልኦት ጀነራላት ዝገብርዎ ዝነበሩ ጀጋኑ ከም ዝነበሩ ገይሮም ክገልፁ ይፍትኑ ኣለው። ንሕና ግን ብኣንፃሩ መን እቲ ጅግና መን እቲ ጀነራል ንገልፅ ኣለና። ነዚ ዕረ ዝጥዕሞ ንድሕርዶ ድማ ዕረ ይጣዓሞ ጀነራላትና ክንዝክሮም ኢና። መን እዮም እቶም ጀነራላት ነዚኣቶም በጥ ዘበልዎ ኣብቲ ዝሓለፈ ግዜ ምስቲ ናይ ሰዓረ ኣተኣሳሲረ እቶም ሰለስተ ፊልድ ማርሻልስ ናይ ኤርትራ ዝነበሩ ኣብ ኩናት ናይ ኢትዮ ኤርትራ ዓብ ተራ ዝተፃወቱ ፊልድ ማርሻል ዕቁበ ብርሃ፣ ፊልድ ማርሻል ጴጥሮስ ሰሎሞን፣ ፊልድ ማርሻል ኢሳያስ ወዲ ፍላንሳ ገሊፀ እዮም ነረ ንዓይ ፊልድ ማርሻል እዮም። እዞም ሕጂ ጀነራል ዶ ገለ ምንታት ኢሎም ኢትዮጵያ ዝገልፅዎ ዝደረግ ዓቕሚ የብሎም እዚኣቶም ንሕና ስለዘይንገልፆም ነቶም ናሕና። ስለዚ እዚታት እቲ እሳቶም ስለምንታይ እዮም ሕጂ ከምኡ ዝገብሩ ዘሎ ንሕና ግን ከነቃልዖም ኢና። በዚ ኣጋጣሚ እዚ ታሪክ ጀጋኑና ድማ እንታይ ዓይነት ጅግንነት ፍፀም ከም ዝነበረ እዞም ተማሂሮም ሊቅነት ኣለዎም ዓብይ ናይ ካርታን ካልእን ስእልታትን ገለን ገይሮም ዓለም ከንቆጥቁጡ ክእሉ እዮም ተባሂሎም ተማሂሮም ዝመፁ ጀነራላት ናይ ኢትዮጵያ ይኹን ኣወላ ኣማኸርቲ ናይ ሶቪየት ኣብ ቅድሚ እቶም ሰብ ዕላማ ዘይተምሃሩ ኤርትራውያን ወታደራዊ ትምህርቲ ዘይተምሃሩ ግን ብተመክሮ ዝበሰሉን ተመክሮ ክብል ከለኩ ሕጂ እቲኣቶም ንኣፃሚ ንድኻም ንገለመልታት ይዕለሙ እዮም። እቲ ተጋዳላይ ግን መናባብሩ ስለዝኮነ እቲ ተመክሮቲ ትዕዝናት እዩ ምስኡ እዮም ዝገጥሙ ዘለዉ። ስለዚ ከነቃልዖም ክንገልፆም ከም ዝኮና በዚ ኣጋጣሚ እዚ ክገልፀልኩም ደሊ። ሕጂ ናብቲ ኩነታት ኢትዮጵያ ንድሕርኺ ንእሽተ ክትንክፈልኩም ኮይነ ምክንያቱ እዚ ኩነታት ኢትዮጵያ ተኸይድ ዘሎ ምዕባሌታት ኣብ ውሽጢ ኢትዮጵያ ንዓና ንኤርትራውያን ፀላዊ እዩ። ምክንያቱ ኣብ ምዕባሌ ናህና እውን ተራ ኣለዎ ተራ ስለ ዘለዎ ብፅሞና ንከታተሎ ኣለና። ታዊኽና ግን እዝን እዝን ክንብል ኣይደልኹን ኣነ ብወገነይ ታዊኸ እዚ ኢለ መደምደምታ ክህብ ኣይደልኒ። ምክንያቱ ኣብ ውሽጢ ኢትዮጵያ ዘሎ ኩነታት ኣዝዩ ሕልክልክ ዝበለ እዩ። ብዙሕ ሕግታት ተጣሒሱ ዘሎ ሕግታት ተጣሒሱ ንዓኣቶም ምልከት ግን እዚ ምጥሓስ ሕግታት ሕልክልካት ስለ ዝፈጥር ብዘይሕጋዊ መገዲ ንኤርትራ ከልሐቅ እዩ ዝገበሮ ተፈሺልዎ እቲ ኣብ ውሽጢ ኢትዮጵያ ዝገብሮ ዘሎ ዘይሕጋዊ ስራሓት ን እንዳምኸነ ይኸይድ ኣሎ። እቲ ሕልክልካት ንኢትዮጵያ ኣብ ምንታይ ገፁ ይወስዳ ኣሎ ክንሪአ ኢና። ሕጂ እዚ ዕሸል ኣብ ኢትዮጵያ ዘሎ መራሒ መደመር ዝብል መፅሓፍ ፅሒፉ እዚ መፅሓፍ እዚ ልክዕ ከምዚ ናይ ቀዛፊ ቀጠልያ መፅሓፍ እዚ መፅሓፍ እዚ ዝመርሓኩም ኢሉ ኣቅሪቡሎም ኣሎ። እዚ መደመር ድሮ ከቃፅልዎ ጀሚሮም ኣለው። እዚ መደመር ዝበሃል መፅሓፍ ንሱ ሕጂ ናቱ ፍልስፍና እዩ ክስታይ ዝገብር ዘሎ ልክዕ ከምቶም ካልኦት ዲክተተርስ ክመፁ ከለዉ ፍልስፍንኦም እዚ ዝበለፀ ንዛ ሃገር ገለ ምልታት ዝብሉ ሃይለስላሴ ሂወቴና የኒ እርምጃ ገለ ምልታት ኢሉ ንኢትዮጵያ ናበይ ወስዳ ከም ዘሎ መፅሓፍቲ ፀሓሒፉ ኢትዮጵያ ዶም ደርጊ ክመፁ ከለዉ ያለምንም ደም ዝብል ጭርሖ ሒዞም እንታይ ዘይበሉ ያለምንም ደም ብዘይ ዝኮነ ደም ሰብ እንዳኮስ ተርጋስ ያለምንም ደም ቀይ ሽብር ኢልካ 50,000 ዝኸውን ብሓደ መዓልቲ ብሓደ ረፍቲ ኣብ ኣዲስ ኣበባ ሰጥሕ ውዒልካ ያንቲ ያለምንም ደም ይበሃል። እዚ እቲ ናይ ዶም ሕጂ ከዓ እዚ ከዓ መደመር ኢሉ ነዛ ህዝቢ ኢትዮጵያ ኣናቂትዋ። ስለዚ እዚ መደመር ዝበሃል ክሳብ ክንደይ ክሰርሕ እዩ ድሮ ጀሚሩ ሎት ምንቋት ንዕነቲ መደመር ድማ ክነፅግዎን ከቃፅልዎን ጀሚሮም እዮም ዘለው። ስለዚ ኣብዚ ግዜ እዚ ንሱ ነቲ ተልእኽኡ ናይ እስያስ ንክፍፅም ነቲ ህወደግ ዝበሃል ኣፍሪሱ ሓደ ፒፒ ዝበሃል ፓርቲ ወይ ብልፅግና ፓርቲ ተባሂሉ ዝፍለጥ ኣቂሙሎ ካብዚ ፓርቲ እዚ ድማ ወያነ ነፂጎም ኣለው። ካብቲ ናይ ኦሮሞ ክፋል ድማ እቲ ምክትል ናይ ኦሮሞ ምምሕዳር ማለት እዩ እቲ ናይ መከላከሊ ሚኒስተር ዘሎ ለማ መገርሳ ዝበሃል ንሱ ነፂግዎ ኣሎ። ንሱ ሕጂ እቲ ጉጅለ ኦሮሞ እቶም ኦሮሞ ዝበሃሉ 12 ውድባት ኣለው ውሽጢ ኦሮሞ። እዞም 12 ውድባት ድማ ኣብይ ከም ዝጠለሞም ይገልፁ ኣለው። ምክንያቱ ተሰማሚዖም ነይሮም ኣብ ኦሮሞ ዝኮነ ነገር ዝግበር ብሓባር ኮይኖም ነቲ ሽግር ክፈትሕዎ ኣብ ኦሮሞ ህልቂት ንከይመፅእን ናይ ሓባር ብልፅግና ንክግበርን ኣብዚ ክሰማምዑ ከም ዘለዎም ኣብቲ መሰረታዊ ነገር
تسامم يعمل بوليتيكو بوليتيكا في اليوم زي قدس أبتي حزب أورومو تسامم يعمل نرم هجي أبي نتاب بارتي ناي أورومو أوشتي أبتي سرعة منكس تسلط على حزاز نبرت نعا سلزة فرصة ساتم كابتي مدبنا وطيو مساتم تتوقع عمز بلو زلو سلزي السو نزخ قبر كله حدا كابتي جوت شو عت عمت كله عبايز نبرتو نقص كون نتان نقص نخون زقبر زلو حلميا مخنياتو حدا نقص نخلهم بهير ده يقولون كلهم تترنف حدا نقص قوم يزدل زلو زيك ساب كندك سر خلكم بينا بتحدوا قال ما حدا اللي أرما جها جوار تبعد نسو أبز حلفة جزية تخيبة قال من تاتي الهزم مسكلت أك الرز بهاللو من سياتني أرما حاو غير ما يمرت بو ما عاد مكتال كنتاين مفلاس متي سلازي ناي أنت أرد ما حدا إسكندر نكاز بهاللو نعم حرا أما نقصهم كل تزول قرقص عبي إيو أب أدي سابات ما تسلو عبي مهنياتو إتي جوار تبهل كيرو زبهلو من إسيات هلو تخاء فانو زبهلو من إسيات هلو أما نقصهم فانو كيرون عبي قريتشت كمتكم زخوني درو ترأي ترأي ترقاقي سنالو حجي زم كلتة أكتيفيس بهالو حجي نا بوليتيكا نا بوليتيكا قدائك أتو جميرو مالو كن أمر تشاهن ساتي فينا إلو مالو كلتي أم دوما برئسة تأمانة أدي سابا أنا زقوات أطرا أنا أدي سابا زقوات أطرا ولو ني أبي وغينو ميمي أبتعاد وغن كم زوالكم ناي ناي أبي مسلمة مس مستن ومحبرات ناي أورومو انت عانت كستاك وينهم تلو بتعاد وغن ما نتحرقمو إتي إنفرستات ناي إتيبيا وحسن التسعينو تمهارو كاب كال كلل نابتحاد كلل متيوم نخاطو زرلو تساقب عبو غينو سلازي أول ديا جمري أبع الموتو أبع الكلمة أبع كل بوتاتات تمهارو كن مهار أين خلينينا وحسنة تيبلنا اليوم سكا عجي ينفرستي أي تخفتان علو أي جمري انتمرتو أب كم زي درجة عم باتي حمد الله بتحادو غن دحرخن ريو خوين نادما بتي هيمانة تاو قداتنا إيتيب عن دحرخن ريو خوين نادما كساب بتا كريستيانا تنقصالن عشيش تمقتالن قلن من تاتن قلن زقو رستاتا لو أبزي حجي حجي لن إتوم مرحت هاي مانة نا مسلمنا نا كريستيانا بعلاتهم يمنا تنقرتي كدعا عشون كدتوك وبلوز فتنزلو نساتهم ولا زا أخلهم تعرن تقورتهم كلتا مرحت هاي مانة تات نا حقي تونكم أزقبرو أب حقي ندحر زي قريبو مام تي منقستن دحر نزي حقي زي خقرب زي دل خوين إيد نايت منقستن لو مالتي بي جو شراز نبر بعقرقر زي نبر منقستي زلو سلازي أب حقي زي مقرابو كلهم تم مرحت هاي مانة تات وحسنتنا هي معناته من أدي سلزة زد كستايد قبره أبرتي عمك أساس له سلزي أبي إثيوبيا يوم ما رحت هاي معناتنا مسلمنا ناي كريستنا زكالهم أبر كتوخ قبره فتصير له نتنا قرتي كادوجن حق إذا خبر حيل عند عرضي له زقانا والقصب ماتيو مريس بعبع قبله أوكي زي قبل علي جي قبل الحلفاء استقبره ناي قبل علي ناي أرثوذكس بيت كريستيانات كهانات استوز دستكم تولتهم مسلمنا ناي إثيوبيا كونينا مهمة كن مخونان ترقوم يبلون كم كريستين كم مرح تهيمانة كريستين أخون كم مرح تهيمانة مسلمنا ولا أنت خونن و نتم كفأت زكبر أبحج زي مغرب تسلوا جناتي حوي أوش أبوت الله مالتي سلازي حدا كابتي سرعة زدت كمال زلو قزعت حق زي مخبارن نهزبي ننحجدو من نقاطني لازي خاك قليل كقليل كم زي كونه كفلت علينا قال سركن مكتالن نورمال خوين زلو بفلا حجي ببعال مريت أوروماما قال أما حادر تزبهالون كيش الرومو جميرا مالو قتالي أم زي فلت كاو أوفيسوم سطحوه مالو أما حدار ناي كم دي عز نبرة تشاريمو أو كم حدار خم دي عز نبرة تشاريمو قال من تندات حالي يزرب زلو سلزي إذن أقرزي قال لي لاي كونن من البات توم كاب إرتراز أتو مبرة تاوردوز طب حالو ناي أرومو نساتوم يم قال زبل كستيعتان لو كن من رقا قد يلد السوم ديوم قال لي ديوم كوينم أب تبرا قطات خون أب قال لي كتامات حتن أتو إذن مكتال زي سلام زهب أي كونن حجي نتي هزبي تفانا قيلو بمليونات حزب تفانا قيلو مليس دم في نقال مليس خود سيلي وحسنة تسيبو لنتي كستا سلازي أب تسرك دم نورمالي خوين زلو سركي موتور سايكلات هلو موتور سايكلات كيرو لكي مم خايم ساري ساري قمز هدمو ستوى دب سركي ني بانك تاتا اتخا نتي بانك زميت كاي موتا ماكينا غير كاتحين كا زميت كاي موتا استراغي ستوى دب سركتاتيو أب تيبيا محبيل زلو
ክሳብ ኩልኩል ነገራት ብኤርፖርት ብንፍርቲ ግር ናብ ኣዲስ ኣበባ ዝኣትወሉ ኣብ ቦሌ ከም ዝተታሒዙ ዶ ቦሌ ከም ዝኮይኑ ገለ ዝበሃለሉ ግዜ ኢና ንርኢ ዘለና። ስለዚ እንታይ ዘርእየና ዘሎ ሓደ ባዶሽ ተፈጢሩ ኣሎ ውሽጢ ኢትዮጵያ። ስለዚ ምዝ ኩሉ ኣተኣሳሲረ ሕጂ እዚ መራሒ ኣብ ኢትዮጵያ ዘሎ ነዚ ኩሉ እቲ መጀመርያ ክመፅእ ከሎ ህዝቢ ዝገበሮ ተቐባልነትን ሕጂ ኣብ ልዕሊኡ ዘሪኦ ዘሎ ህዝቢ ተቃውሞን ክልተ ክቀራረብ ዘይክእል ኣንፃራት እዩ። መጀመርያ ናይ ለውጢ ሃዋርያ መሲልዎም ኩሉ ህዝቢ ሆ ኢሉ፣ ሕጂ ግን ሕጊ ዘይክተል ናይ ዕንወት ዲያብሎስ ምዃኑ ፈሊጦሞ ምስ እስያስ ምቅርራቡ ድማ እዚ ናይ ዲያብሎስነት ሰርቲፊኬት ከም ዝሃቦ የረጋግፅ ማለት እዩ። ስለዚ ህዝቢ ኢትዮጵያ ሎሚ ንኣብ ከም ሃዋርያት ዘይኮን ከም ዲያብሎስ እዩ ዝፈልጦ። ስለዚ ኣብዚ ከይድ ዘሎ ምርጫ እንታይ ውፅኢት ክመፅእ ክንርኢ ኢና ማለት እዩ። እቲ ምርጫ ኢትዮጵያ ኣብቲ ግዜኦፍ ክበር ድዩ ክናዋሕ እዩ ሕጂ ኣብ ሕቶ ምልክት እንዳኣተወ መፅእ ኣሎ። ስለዚ ብወገን ወያነ ይኹን ብወገን ሓርነት ኦሮሞ ኣብ ግዜኡ ክግበር ኣለዎ ስለዝብሉ ዘለዉ፣ ካልኦት ፓርቲታት እውን ኣብ ግዜኡ ክግበር ኣለዎ ስለዝብላ ዘለ እንታይ ሳዕብነት ከምዝመፅእ ክንርኢና ማለት እዩ። እቲ መደመር ዝብሎ ድማ መደመር ኢሉ ነቲን ከጨፋሊቁ ብሓደ ከምፅን ከሎ በቲ ከዓ ሲዳማ ክልል ኮይኖም ወፂኦም ኣለው፣ ወላይታ ድማ ክልል ክኾኑ ዘድሎ። ስለዚ ናይ ኢትዮጵያ ኩነታት ብዙሕ ልክላኽ እዩ ዘለዎ። ናብታ ናይ መወዳእታ ነጥበይ ክመፀኩም እዚ ኣብ እዚ እዚ ኩሉ ኣብቲ መጀመርያ ፍርቂ ዓመት ዝገበሩ ክስታት ከምዚ ገይሩ ኢሎም ናይ ኖቤል ናይ ሰላም ሽልማት ክህብዎ እሞ ኢትዮጵያ ሪኣቶ ዘይትፈልጥ ኢትዮጵያ ዝኾነ ስርዓት ሪኣቶ ዘይትፈልጥ ምፍንቃል ናይ ህዝቢ ብሚልዮናት ኣብ ኢትዮጵያ ሪኣቶ ዘይትፈልጥ ምቅፃል ኣብያተ መስጊድን ኣብያተ ክርስትያናትን ኢትዮጵያ ሪኣቶ ዘይትፈልጥ ኣብ ዩኒቨርሲቲ ዓሌታዊ ግጭታት ኢትዮጵያ ሪኣቶ ዘይትፈልጥ እዚ ኩሉ ነገር መፅኢኹ ንሱ ኣብይ ክኸብ ተባሂሉ እሞ ከዓ ኣብ ኢትዮጵያ ኣብ ኣደባባይ ሰብ ቁንቁል ኣፉ ተኮይሉ ሰብ ክቀትል እንዳተረኣየ ከሎ እንታይ ዘይግበር ዘሎም ኢትዮጵያ ኣብይ ምስ መፀ ኣብ ኢትዮጵያ ተራእዩ ዘይፈልጥ ነገር ተራእዩ ኣሎ። እዚ ኮይኑ ሽልማት ክህቦ ወሲኖም ማለት እዩ። ግን ክንሪኦ እንድሕር ኮይና እቲ ሽልማት ሕጂ እንታይ እዮም ትብሉ፣ ነቲ ሓንጊዱ ዝነበረ እስያስ ከቅርቦ ስለዝፈተነ ኣብ መንጎ ኤርትራን ኢትዮጵያን ሰላም ስለዝፈጠረ ወዘተ እቲ ድራማታት ዝገበርዎ ከም ሓቂ ገይሮም ከቅርብዎ ፈቲኖም ምስ ሱዳን ምስ ሶማል ምስ ኬንያ ምስ ገለመልታት ዝገበሮ ዝምድናታቶ ገለመለ ገለ ኢሎም ነቲ ነገር በትን ገለ ኢሎም ኣብ ህዝቢ ኢትዮጵያ እስራት ምፍትሑ ጋዜጠኛታት ገለ እንዳበሉ ገለገለ ኣወንታ እንዳምፁ ገለመልታት ክዛረቡ ቲ ሓቂ እሱ ኣይኮነን። እቲ ዝምድና ኤርትራን ኢትዮጵያ ከይዲ ድዩ እዚ ክገልፀልኩም ፀንሕኩ ኮዩ ኢትዮጵያውያን ተቐቢሎም ወዲኦም ሕጂ ነዚ ኣብን እስያስን ዝገብሮ ዝነበሩ ኮሸምሸም ኣይተቐበልዎን። ኤርትራውያን ከተቐቢሎም ኣይተቐበልዎን። ስለዚ እንታይ ኣይ ተሰሪሑ ወላ ሓንቲ ሕጂ ኣብ ዩኤን ክስታት መፅእዎ ኣሎና ኣብይ። ምክንያቱ ኣብ ደቡብ ሱዳንን ኣብ ሶማልን ጣልቃ ብምእታው ዕግርግር ፈጥረሎም ከም ዘሎ ናይ ዕግርግር ሓደ ናይ ተኽታኺ ዕግርግር ከም ዝኾነ ይኸስዎ ኣለው። ከምዚ ሕጂቲ ከምዚ ምፅኡ ዝበሃል ዝነበረ ኩሉ ሓሶት እዩ። ስለዚ ክህብዎ ስለ ዝደለዩ ዓለም ናታ ፖለቲካዊ ሸርሒ ስለ ዘለዋ ሸርሒ ኣመዛዝና ዘይኮነ ሸርሒ ስለ ዘለዋ ከመይ ገይሮም ንመን ይህቡ ክፈልጡ ስለ ዝኾኑ ክህብዎ ስለ ዝደለዩ ንሱ ንዕኡ ክስታ ገይሮም ኣለው። እንተዘይኮይኑ ብመለክዒ ናይ ሰላም ድሕሪ ክትመፅእ ኮይንካ ንሱ ኣብ ከባቢኡ ሰላም የብዘን። ዝምድና ኢትዮ ኤርትራ ድማ ወላ ሓንቲ ለውጢ ኣይገበረን። ህዝቢ ኢትዮጵያ ኣይዓገበሉ፣ ህዝቢ ኤርትራ ኣይዓገበሉ። እንታይ ለውጢ መፅ ማለት እዩ? ሶማል ክኸስዎ ኣለው፣ ደቡብ ሱዳን ክኸስዎ ኣለው። እንታይ ለውጢ መፅ ንከባቢኡ ገለ መልታት ገለ እዚ ኮሸምሸምሲ ፖለቲካ ናይ ፖለቲካ ኮሸምሸም ተካይዱ እዩ። መሰረት ዘይብሉ ውሽጡ ቦኽቦኽ ውሽጡ ኣሲድ ዘለዎ ክስታት እዩ ዝካየድ ዘሎ። ስለዚ ናይ መልሓስ ጨለ ኣብይ በቲ ናይ መልሓስ ጨልኡ ኣብቲ መጀመርያ ከዓ ብህዝቢ ዝገብረሉ ዝነበረ ክስታት ንዕኡ ብምድማቅ ዓለም ፈሊጣ
ክስተኽትቦ ጀሚር ዓለ እዚ ግን ካልእ ትርጉም ከም ዘለዎ ክንርዳእ ክንክእል ኣለና ሕጂ ንሱ ኣብዚ ሕጂ ዝመፅእ ዘሎ ሰሙን ከወዝዶ ትፅቢት ተገይሩሉ ዘሎ እቲ ናይ ኖብል ሽልማትን እቲ ገንዘብ ብልጫታትን ገንዘብ ኣብኡ ሕጂ ዝኾነ ናይ ጋዜጠኛታት መልሲ ከምዘሂብ ኣፍሊጡ ኣሎ ስለዚ ነዘን ገንዘቡ ነታ ሽልማቱ ሒዝዋ ሃርባ ንኢትዮጵያ ተዘይኮይኑ ጋዜጠኛታት ኣይግባኣካን እዩ ዝብል ሕቶታት ክሓትዎ ስለ ዝኾኑ ንዝኾነ ናይ ጋዜጠኣብ ቅድሚ ዝኾነ ጋዜጠኛ ከምዘይቀርብ ገሊፁ ኣሎ ጥራይ በፂሑ ተሰኪሙ ካድን ከም ዝኾነ ስለዚ እንታይ ዘርእየና ዘሎ ማለት እዩ እቲ ክቃላዕ ዝግብኦ ንኸይቃላዕ ንሱ ቅድመ ኩነት ገይሩ ኣሎ እዚ ከዓ ካብቶም ኣያታቱ ዝወስዶ ምክርታት እዩ ካልእ ኣላ ኣብ ዓለም ንዕኡ ትምውሎ ተንቀሳቅሶም ስለዚ እዚ ከም ዘሎ ንፈልጥ ኣለና ዝኾነ ግን እዚ ዝገልፆ ዘለኹ ናይ ኩነታት ኢትዮጵያ ናተይ መግለፂ እየ ዝህብ ዘለኹ ካብቲ ዝሪኦን ዝሰምዖን ዘለኹ እየ ዝገልፅ ዘለኹ ውዒልካ ዲኻ ዝብል ከዓ ከምበዓል ሃይለ ተጊዕ ክመፁ እንደምን ካብቲ ዝሰምዖን ዝሪኦን ዘለኹ እየ ዝገልፅ ዘለኹ ናይ ሕጂ ግዜ ከዓ ስለዝኾነ ሓደ ነገር ግን ኣሎ ኩልና ክንርድኦ ዘለና እዚ ኣብ ውሽጢ ኢትዮጵያ ዝካየድ ዘሎ ኩነታት ንዓና ንኤርትራውያን ይፀልወና እዩ ፅባሕ ክመፅእ ዝኽእል ሳዕብናት ኣብ ውሽጢ ኢትዮጵያ ንኤርትራ እንተ ንብልፅግና እንተ ንዕንወታ ተራክብሉ እዩ ስለዚ ኣተኩርና ንከታተሎ ከለና ወይ ንከታተሎ ኣለና እቲ ዝዓበየ ጉዳይ ግን ኣብ ኤርትራ ክመፅእ ዝኽእል ለውጢ ብውሽጢ ኣብ ኤርትራ ዘሎ ስለዝኾነ ነቶም ኣብ ውሽጢ ኤርትራ ፍሕትሕት ብዘለኹም ኣጆኹም እቲ ጉዳይ ክዛዘም ቀሪቡ እዩ ክዛዘም ከዓ እዩ እቲ ሬሳ እስያስ ድማ ኣብቲ ጎዱፍ ናይ ታሪክ ክንጎሕፎ ኢና ስለዚ ነዚ ሎሚ ንእሽተይ ብዛዕባ ኩነታት ኢትዮጵያ ክዛረብ ኢለ ዘቕረብኮ ክስታት እቲ ፖለቲካዊ ሃሁ እንታይ ይመስል ንምዝራብ ኢለ ዘቕረብኮ ፅን ኢልኩም ሰማዕኩምኒ የቐኒለይ ኣብ ፅባሕ ግን ናይ ገለገለ ጀጋኑ ታሪክ እንዳተንከፍኩ ከይደ ብቐፃሊ ናይ ብዙሓት ሰባት ክትንክፍ ክፍትን እየ እቶም ብጥምዙዝ መገዲ ክትርጉሞ ትፈትኑ ጥምዙዛት ቀፅሉ ኣነ ግን እቲ ክውን ሓቂ ክዛረብ ክፍትን እየ ሕጂ ክገልፅ ዝደሊ ድማ ናቶ መሰሊ እዩ ክገልፅ ይኽእል እዩ እዝን ኣነ ብከምዚ ዝፈልጦ እንድሕር ክብል ኮይኑ ይግለፆ ሰብ ከዓ ካብ ኩሉና ክሰምዕ ፅቡቅ እዩ እቲ ታሪክ ይህብ ድም እቲጅግነት ናታቶም ድማ መሊሱ ይኩላዕ ከነኣእሶም ዝፍትን ሰብ ተሎ ድማ ከነኣእሶም ኢሉ ፃዓርሞ ብኣንፃሩ ዝመፆ መልሲ ከዓ እቲ ክትዕ ናይ ኤርትራውያን ኣብ ከምዚ ክተኩር ክኽእል ኣለዎ ኣነ ገሊፀ የ ዘለኹ ሓንቲ ካብ ሚእቲ ናይ ዞም ሰባት እዚኣቶም ኣይትኸውንን እያ ኦኬ ሓንቲ ካብ ሚእቲ ኣይክኸውንን እዩ ምክንያቱ እዚኣቶም ዓበይቲ መራሕቲ እዮም እየ እቲ ኣብቲ ናይ ሓፂር ግዜ ኣነ ዝነበር ኩሉ ብምሉእ ኮማ ናይ ገለፅኩም ሕጂ ኣብ ዞባ ደቡብ ካብ ፀሎት ክሳብ ትግራይ ይንቀሳቀሰሉ ኣብ ዝነበርና ግዜ ነካይዶ ዝነበርና ውቃኣትን እቲ ኣዋዳድባ ናይቲ ውቃኣትን ተራ ናይ ወልደንክኤል ሃይለ ብዙሕ ክስታ ክገብሮ የዘለኹ ምክንያቱ ከምኡ ዓይነት ተራ ዝፃወት ብዙሓት ካልኦት ስለ ፍሉይ ባህርታት ናይ ኣዋዳድባን ናይ ኣካይዳን ነቲ ብልጫታት ናቱ ንዕኡ ንምጉላሕ ጥራእየ ተጠቂመ እምበር ሓንቲ ካብ ሚኢት ትኸውን ታሪክ ኣይተዛረብኩን እቶም ካልኦት ሕጂ ሓጉዙን እዩ ተዛረቡ ሞ ንህብቲ ሞ እቲ ታሪክ ንስኻትኩም እውን በብኩር ንዑ ትፈልጥዎ ዝረኣኹሞን ትፈልጥዎም ስለ ዘሎ ተዛረብሎም ታሪክ ከይሃስስ ነድምቆ እዚ ከዓ ሓንቲ ክትፈልጥዋ ዘለኩም ንእስያስ ብጣዕሚ ሕማም መርዘን ከም ዝኾነ ንእስያስን ነቶም ታሪክ ክሓብኡ ዝፍትኑ ስለዚ ኣጆኹም ኣጆና ኣብ ቀፃሊ ብሓንሳ ኣለና ንክዓግተና ዝኽእል ዝኾነ ሃለውለው የለን ክንቅፅል ኢና ዝደለየ ይስማዕ ዘይደለየ ይክደፎ እቲ ታሪክ ግን ሎሚ ንዛረቦ ታሪክ ስለዝኾነ ፅባሕ እውን ካልኦት ክዛረቡ ስለዝኾኑ ሰብ ኣመዛዚኑ ክፈልጥ ክኽእል እዩ ማለት እዩ ሕጂ ናይ ብርሃን ኣፍሮ ፅባሕ ክዛረበሉ ደልዩ ዘለኹ
ተክለ ኪዳነት ዝበሃል ኣብ ካናዳ ተጋዳላይ ተክለ ኪዳነት ኣብ ካናዳ ዝሃቦ መግለፂ ስለ ዘሎ ብዛዕባ እቲ ኣብ ቤት ማ ኣብ ሓልዋ ሶራ ዘጋጠሞ ስቅያት ገለ መልታት ገለ ኣነ ከዓ ብኣካል ፈልጦ ስለዝኮንኩ ንተክለ ኪዳነ እቲ ኣጋጢምዎ ዝነበረ ፀገም እውን ፈልጦ ስለዝኮንኩ ብርሃነ ኣፍሮ ድማ ሓደ ምስኡ ከምኡ ዓይነት ፀገም ዘጋጠሞ ስለዝኮነ ኣነ ብዛዕባ ብርሃን ኣፍሮ ብርሃን ኣፍሮ ከዓ ወዲ ኣህደ ንዊሕ ግዜ ዝተጓዕዘን ክንደይ ፀገማት ዘጋጠሙን ስለዝኮነ ብዛዕባኡ ክዛረብ ክፍትን እየ። እዚ ከዓ እንታይ ዝገብረልኩም ነቲ ታሪክ በቲ ሓደ ተገሊፁ ዘሎ በቲ ሓደ ክውሰኮዩ ክህብትም ከም ዝኮነ ጥራይ ዝፈልጥ። ስለዚ ታሪክና ንሃብትሞ ኩልና በብንፈልጦ ንዛረብ ይክብለኩም ዝደሊ ንሎማዓንቲ ግን ካብቲ ጉዳይ ናይ እቲ ዝዓበየ ጉዳይ እቲ ናይ ኩነታት ኢትዮጵያ ብከመይ ፀልወና ንምዝራብ ተዘይኮይኑ ካልእ ኣይኮነን እዚ ጉዳይ ናይ ኢትዮጵያ እውን ሕለክላክ ትበዝሖ ስለዝኮነ ዓዊልካ ቅልጢፍካ መደምደምታ ክትበፅሖ ትኽእል ክስተያት ኣይኮነን ንከታተሎ። ምክንያቱ ኣብ ውሽጡ መዓት ዝተሓቁነ ነገራት ኣሎ። መዓት ዓዊሎም ዘይዛረብሉ ግን ብውሽጢውሽጢ ዝሰርሕሉ ብዙሕ ነገራት ስለዘሎ ቀሲ ኢልካ ምክትታሉ ይሓይሽ። ንሎማዓንቲ ነዚ ዝሰማዕኩምኒ ፅን ኢልኩም ዝሰማዕኩምኒ ብጣዕሚ የመስግነኩም።